ቃል ሚዲያ ለተብርሃን ሀብተ ማርያም ያትበሃል አባል ተሻዓይ ዙር ሃገራዊ አገልግሎት ያ አቦራር ወያነ ኣብ ዝሕሉን ውዕይን ኣብ ጠርቋሽን ኣብ ሂር ዝበለ ኩናት ዝተሳተፈት ኣብ ኮርሚእትን ሱሳን ሓደን ዝነበረት ሓርበኛ እያ ለተብርሃን ምስ መሓዙ ተኸትዕልን ከላ ትምነዮ ሓደ ሰናይ ነገር ነይርዋይ ኣነ ክምርዐው ከለኹ ኣብ ልበይ ዘንግሶ ወዲ ሽጋራ ዘይሰቲ መስተ ዘይጥዕም ህዱእ ተጫረቃይ ፍቕሪ ሂቡ ፍቕሪ ዝወስድ ትምነ ከም ዝነበረት ብግልፂ ዕሊላትኒ ፈጣሪ ድማ ከም ትምኒታ ሂብዋ ኣብ መስርዓ ዳንኤል ፍስሓየ ብካብሬቶ ዝፍለጥ ዝነበረ ተተወቶ ዓይናው ነው ደቀትሉ ዳንኤል ፍስሓየ ሃብተ ዕባይ ደብዚቶ ኮይኑ ኣፍታ ኣሃዱ ሓኪም ጋንታ እዩ ዳንኤል ከዳራይ ሕብሪ ቆርበት ዘለዎ ማእከላይ ቁመት ተጫረቃይ ጅግና ተዋጋይ ዳንኤል እውን ኣፍቲ እዋንቲ ኣይ ሓመቀላ ልቡ ኸፊትላ እዩ ደቂ ጋንቱኡ ከይፈልጥዎ ካብ ብዘረባ ብናይ ዓይኒ ምልክት እዮም ዝረሃዱ ነይሩ ለተብርሃን ሓሊፋ ከም ሳምና ዝተበትከ መልጎም ካምቹኡ ብምስፋይ ኣብ ማኣድውን እንተኾነ ጥቁ ተጎዝጊዛ ክትምገብ ደስ ይብላ ከም ዝነበረ ከሐመመት ሓሚመን ናብለት ናብ ዳንኤል ትመላለስ ከም ዝነበረት ብፍሽኽታ ትዝክሮ ሓደ መዓልቲ ጋንታ ክዳናን ነብሳን ክትሕፀብ ሩባ ምስ ወረደት ዳንኤል ጊዜም ቦታን ብምምራጽ ንለተብርሃን ፀዋዓ ለተብርሃን እዘን ሓሳዳት ወያነ ትርእየን ኣለኺ መስዋዕትን መውጋዕትን ካብ ክልቴና ሓዴና ወይ እውን ክልቴና ከጋጥም ይኽእል እዩ ብዘይ ብቅ ድማኒ ኤርትራ ዋጋ ክንከፍለላ ኢና ብህይወት እንተሃሊና ብሓንሳብ ክንነብር ኢና ዝኾነ ይኹን ዓይነቱ ብዘይ ገድስ ምስንካልን ተጋጢሙ ስጋ ብጾት ኣብ ልብ ክለኹ ዋላ እንተ ተሰዊእኪ ንገዳም ገጸይ ጥምት ደኣምበር ካልእ ጓል ሄዋን ክጥምት ዘበት ስጋ ብጾት ኢሉ ኣብ ኢዳ ብምጥቃዕ ኪዳን ኣተወላ ለተብርሃን እውን ንሱ ዝበሎ ቃል ከም ዘላታ ብምድጋም ኣብ ኢዱ ጠቃዓቱ ብጀካ ፈጣሪ ሰብ ዘይፈልጦ ብሽም ስዋዓት ኪዳን ኣሰሩ ድሕርዛ መሕላ ለተብርሃን ናብ ሕክምና ቦጦሎኒ ተሳሒባ ምስከደት ዳንኤል ዓቕሉ ከም ዝፀበቦ ለተብርሃን ትዝክር ናይ ኣጋጣሚ ኮይኑ ድማ ለተብርሃን ድሕሪ ቁሩብ ጊዜያት ጥንሲ ኣጋጥማ ንዳንኤል ብኸመይ ከም ትገልጸሉ ሕርበት በላ ግድን ክትነግሮ ስለ ዘለዋ ድማ ወሲና ነገረቶ ከምኡ ዓይነት ሓጎስን ንብዓትን ክሳብ ሕጂ ርኤ ይፈልጥን ትብል መዓልትን ከልብን ከይፀዋዕካዮም ይመፁ ከም ዝበሃል ጥንሳ ጋህዲ ምስ ኮነ ካብ ድፋዕና ወረደት ከላን ዳንኤል ንደቃይቕ ረኺባ ኣዘራረበቶ ኣጆኺ ኣብ ጎኒ ክለኹ ወለደይ እውን ኣዝዮም ጥዑማት እዮም ወዲ እንተ ወሊድኪ ፊልሞን ጓል እንተ ወሊድኪ ፌበን በልያ ብምባል ቻው ኢልዋ ቁልሕ ከይበለ መገዱ ቀጸለ ለተብርሃን ክሳብ ተሓርስ ብዳንኤል ኣይቀሰነትን ዳንኤል እውን ኣብ ዝሎ ዘይተባህለ ከም ዕንቁ ባሕሪ ሽርብ በለ ህይወት ናታ መገዲ ኣለዋ ንሳት መርጾ ካልእ ንስኻት መርጾ ካልእ ለተብርሃን ብዕለት 23/12/2000 ጓል ተበኮረት ስድራ ቤታ ድማ ብልብ ተሓጎሱ ደሃይ ዳንኤል ግን ክርከብ ኣይከኣለን ስድራ ዳንኤል ብወዶም ዘይኮነ ብዝያዳ ብለተብርሃን ተሸቆል ኣጆኹ ዛጓለይ ፈጣሪ ንመን ኢልዎ ክመጽእ እናበሉ ካብ እግራ ኣይተፈልዩ ንኹሉ ደባለዎ ከም ዝበሃል ዕለት 5/6/2003 መስዋዕት ዳንኤል ከም ኩሎም ስዋዓት ኤርትራውያን ብወግዒ ተነግረ ለተብርሃን እውን መስዋዕት ዳንኤል ከም ኩሉ ህዝቢ ኤርትራ ተቀበለቶ ሓንቲ ግን ንሓንቲ ደቂቕ እውን ትኹን ንጓሉ ከይረኣያ ብምስውኡ ኣዝዩ ተሰማዓ ንኹሉ ጼራ ሓቦት ቀኒታ ሕድሩን ቃሉን ንኸተጽንዕ ንጓላ ኣብ ዝብጻሕ ከተብጽሕ ንነብሳውን እንተኾነ ብትምህርቲ ከተማዕብል ምስ ውሽጣ ቃል ኣተወት
كنتي قال زاتوتو ولا تماهيرا اسرابوانا ديان بمحاز امبل 31 زوريا هغراو غلغلوت غبا اختفصم نسوا وردت الكوليج زاتو نطب بمركاب دما اماي نفحي تصنبرت لتبرهانون ننفسا تماهيرا بنرس بمعرق تمرقت بحقوس منفس نهيوت سعرتا لتبرهان ابزاني حقوس كيزي اغن زي تصور صقما قطما غوالا اجوخ ماما نخلو صقمات تصاويركي ابز بتصح زبصح كنلوهن صنعتنا ديخمو كخسكي تبلا زنبرت غوالا هندبت حكايم كساب حجي مبغس زي فلطو صقط امرو ستريس اغاطما حجون انت خونه لتبرهان نفات اريا ايام مررتن لعلو كله جن اتحنت خم حمص امو دما والحدر ولادا كنتات عنا انا منبر تمليسو تمرتا قصيلا زر ابو امتكاتا وي مقصلتا ختفريلا بلب تمنيت سلمون دغاغي مو خمس حتتا جن سمعسك لتبرهان لعل 23 عمت امو دما حنت خم حمص قال كحيس مريت عركس سلمنتاي نمنتاي إلو حتى أقرب الله نخالقت زن دحر مبال دانيال ني إرترا زغبر هيوتو واقا خفيل الله نتا حدريلو زهابني انكو قالوا دما بزحر خرخ كعبيا وسينة صدرا يخون صدرا دانيال نخمرعو بزح لمينو منيو بجكا فتاري سب زي فلطوك الكيدان زاتو كل حدريك بتخ ايدا فركون دحر دانيال لبي كفيته زقربكو يخون أنا ود تبعتها يا يفلتني دحركا كيدانكو مشطاق حيكون بمبال اب كبير زخراتوت سلمون قويلو دحر مطمات نفس وكف ايرتراويت قالنسيتي وشطا بعمقت تزفتش كندي تاريخ متصحف بلا صنعات اب رأس صنعات زي ايرتراويت عد كيدانا خبيرة كيدان هاجريت صحاف زانتا سلمون برهانة أزنتاويت فيور تخسته زل علماو زخري مسماتاتنا أوت نحفاش